ህዝብን መንግስትን ኤርትራ ንስድራ ስውኣትን ንጽጉማትን ምሕጋዝ ናይ ቀዳምነታቶም ቀዳምነት እዩ። በብእዋኑ ዝግበር ሞራላዊ፣ ንዋታውን ገንዘባውን ደገፍ ድማ መርኣያ ናይዚ እዩ። ከም መቐጸልታ ናይዚ፣ ህዝብን ኣባላት ህዝባዊ ሰራዊትን ዞባ ጎኘ ኣብ ግራውቲ ጽጉማት ወገናትን ስድራ ስውኣትን ማእቶታዊ ወፈራ የካይዱ ኣለዉ። ንጸብጻብ መሓመድ ዑስማን፣ ኣርሴማ ኣስመሮም። ኣብ ምምሕዳር ከባቢታት ኣሱገ፣ ሃትራ ድዋርን ብሻሃትን ዞባ ጎኘ ዝርከቡ ህዝብን ኣባላት ህዝባዊ ሰራዊትን ኣብ ግራውቲ ጽጉማትን ስድራ ስውኣትን ወፈራ ኣካይዶም። ተሳተፍቲ ናይቲ ማእቶት ንኤሪና ኣብ ዝሃብዎ ሓበሬታ፣ እቲ መደብ ኣካል ናይቲ ንስድራ ስውኣትን ካልኦት ጽጉማት ዜጋታትን ዝግበር ሓገዝ ኮይኑ፣ እቲ ዘራእቲ ኣብ ቆፎኡ ክሳብ ዝኣቱ ክቕጽልዎ ምዃኖም ገሊጾም። ሓገዝ ካብ ዝተገብረሎም ኣቶ ዓብደላ ዑስማንን ኣቶ ሱሌማን ዑስማንን ኣብ ዝሃብዎ ሓበሬታ፣ እቲ ብህዝብን ኣባላት ህዝባዊ ሰራዊትን ዝተገብረሎም ሓገዝ ኣብ መነባብሮኦም ዝህልዎ ኣበርክቶ ቀሊል ከም ዘይኮነ ብምሕባር፣ ስለቲ ዝተገብረሎም ሓልዮትን ደገፍን ኣመስጊኖም። ምትሕግጋዝ ካብ ክብርታት ህዝቢ ኤርትራ ምዃኑ ዝሓበራ ወይዘሮ መርየም ሁድኣንን ወይዘሮ መርየም ዑመርን ብወገነን፣ ብቐጻሊ ዝግበረሎም ናብዮትን ሓገዝን ጭቡጥ መርኣይ ከም ዝኾነ ብምምልካት፣ ነቶም ተሓገዝቲ ሞራል ዝህብ ከም ዝኾነ ኣመልኪተን። ካብ ኣዘዝቲ ህዝባዊ ሰራዊት ኣብ ንኡስ ዞባ ጎኘ ኣቶ ጅምዕ ሰራጅ ብግዲኡ፣ ኣባላት ህዝባዊ ሰራዊት ኣብ ርእሲ እቲ ዘለዎም ምዱብ ስራሕ፣ ኣብ ወፈራዊ ማእቶት ብምስታፍ ጸገማት ህዝቢ ንምፍታሕን ልምዓታዊ መደባት ንምድንፋዕን ከም ዝጽዕሩ ሓቢሩ። ኣመሓዳሪ ምምሕዳር ከባቢ ኣስጎ ኣቶ ኢብራሂም ጉፈ ብወገኑ፣ ብዝተኻየደ ማእቶታዊ ስርሓት ናይ 12 ዜጋታት ኣስታት 24 ሄክታር ግርሁ ከም እተጻህየ ብምጥቃስ፣ እቲ ማእቶት ክቕጽል ምዃኑ ኣነጺሩ።